ሚኒስትር ዜና ኤርትራ የማነ ገብረ መስቀል እቲ ፖተክ ሚኒልዝ ጠቕሶ ገዛኢ ሰልፊ ብልጽግና ኢትዮጵያ ወመናት ደገፍቱን ቁጽራት ተሓለቕቱን ተግባራት እቲ ሰልፊ ንምምኽናይ ደረት ይሓልፉ ኣለዉ ክብል ብትሪ ወቒሱ እቲ ሃገር ንጎረባብታ እናተንከፈት ኣብ መላእ ቀርኒ ኣፍሪቃ ዘይምርግጋእ ትፈጥራላ ብምባል እውን ንኢትዮጵያ ዝኸሰሉ ነጥብታት እዩ ዘርዚሩ ዘሎ። እቲ ኣብ 2018 ተስፋ ተነቢሩሉ ዝነበረ ዕርቂ ሰላም ኤርትራን ኢትዮጵያን ድሕሪ ምዝዛም ኩናት ትግራይን ድሒሩ ድማ ብወገን ኢትዮጵያ ዝቐረበ ናይ የግባአና ሕቶ ኣፍ ደገ ባሕሪ ኤርትራ ተደዊኑ እዩ ዘሎ። ክልቲአን ሃገራት ድማ ኣብ ድርክኺት ኩናት ኣትየን ይርከባ። ኣብ ዝሓለፈ ሳምንታት ምምሕዳር ኣሜሪካ ነቲ ኣብ ልዕሊ ኤርትራ ብ2021 ዝወረደ እገዳ ከልዕልን ምስ ኤርትራ ጸንሐ ዝምድና ከመሓየሽን ዝብል ምዕባለታት ተራእዩ። ሚኒስትር ዜና ኤርትራ የማነ ገብረ መስቀል ድማ እዚ ዳሕረዋይ ዘቕረቦ ክሲ ንመንግስቲ ብልጽግናን ተሓለቕቱን ኣብ ምንታይ ፍሉይ ጉዳይ ምዃኑ እኳ እንተዘየመልከተ ኣብ ዝሓለፈ ሳምንቲ ኤምባሲ ኤርትራ ሕቡራት መንግስታት ኣሜሪካ ነቶም መዝገብ ሰብኣዊ መሰላት ኤርትራ ጠቒሶም ነቲ ምምሕያሽ ዝምድና ኤርትራ ኣሜሪካ ዝቃወሙ ገለ ሰባት ኣመልኪቱ መግለጺ ኣውፂኡ ምንባሩ ኣይርስዕን። ሚኒስትር ዜና ኤርትራ የማነ ገብረ መስቀል ኣብቲ መንገዲ ማሕበራዊ መራኸቢ ኤክስ ወይ ናይ ቅድም ትዊተር ዘርጊሕዎ ዘሎ ጽሑፍ እሙናት ሰዓብትን ተሓለቕትን ብልጽግና ሕጂ እውን ነቲ ሱር ጠንቂ ናብቲ ኣብ ዞባ ቀርኒ ኣፍሪቃ ዘሎ ቅልውላው የመኽኒሉ ኣለዉ ብምባል ኣብ ልዕሊ ኢትዮጵያ ሰለስተ ፍሉያት ቅሬታታት እዩ ኣቐሚጡ ዘሎ። እቲ ቀዳማይ ኢትዮጵያ ምስ ሶማሊላንድ ኣብ ጥሪ 2024 ዝፈረመቶ ንኢትዮጵያ ኣስታት 20 ኪሎ ሜትር ገማገም ባሕሪ ሶማሊላንድ ን50 ዓመት ክራይ ዝሃበ መዘክር ምርዳእ ጠቒሱ ከም ካልኣይ ዝጠቐሶ ድማ ብጉሁድ ወተሃደራዊ ምፍራሕ ዝተደገፈ ብወደብ ዓሰብ ናይ ኤርትራ ኣቢሉ ልዕላዊ መእተዊ ባሕሪ ንምርግጋእ ዝዓለመ ዘይሕለል ናይ ሚድያን ዲፕሎማስን ወፍሪ ክብል ገሊጽዎ። ሳልሳይ ድማ ኢትዮጵያ ኣብ ኩናት ሓድሕድ ሱዳን እትገብሮ ዘላ ምትእታው ክብል ጠቒሱ ዘሎ። በዚ ድማ ኤርትራ ንመጀመርታ ግዜ ናይ ኢትዮጵያ ምትእታው ኣብ ኩናት ሱዳን ከምኡውን ንዓሰብ በዝምልከት ብወገን ኢትዮጵያ ዝግበር ዘሎ ተደጋጋሚ ናይ ሚድያን ዲፕሎማስያዊ ወፍርን መንቅስቓስ ንመጀመርታ እዋን ዝጠቐሰትሉ ክስታት እያ ኣቐሚጣ ትርከብ። መንጎ ሱዳንን ኢትዮጵያን ንሓድሕድካ ምክሳስ ኣብ ዝረኣየሉ ዘሎ ግዜ መንጎተን ክልተ ሃገራት ወጥሪ ዓሪጎ ከም ዘሎን ኣብ ደዋት ናይ ክልቲአን ሃገራት ድማ በዝሒ ሰራዊት ይዓርድ ምህላው ተገሊጹ። ሓንቲ ኣሸርቅ ኣውሰጥ ትበሃል ብቋንቋ ዓረብኛን እንግሊዝኛን ዜናታት ትዝርግሕ ማዕከን ዜና ዘርጊሓቶ ኣብ ዘላ ጸብጻብ ድማ ሱዳን ንኢትዮጵያን ሓይልታት ቁልጡፍ ደገፍ ትደግፍ ከም ዘላ ክሲ ድሕር ምቕራባ ብወገን ኢትዮጵያ ድማ እቲ ክሲ ተነጺጉ ሱዳን ንሓይልታት ሕወሓት ኣብ መሬታት ትድግፋላ ዝብል ክሲ ድሕር ምቕራቡ ክልቲአን ሃገራት ኣብ ተፋጠጥ ከም ዘለዋን ኣብዚ እዋን ድማ ኣብ ዶባት ናይ ክልቲአን ሃገራት ብክልቲ ወገናት ሰራዊት ይዓርድ ምህላውን ይሓቢራ። ብጀካዚ እውን ኣብ መንጎ ሱዳንን ኢትዮጵያን ዳርጋ ዲፕሎማስያዊ ርክባት እንዳተበተኸ ይመጽእ ከም ዘሎን ወላ እውን ሱዳን ዕላዊ እንተዘይገበረቶ ኣብ ኢትዮጵያ ዘሎ ኣምባሳደራት ስሒባቶ ምህላዋ ተሓቢሩ። ሱዳን ኣብ ልዕሊ ኢትዮጵያ ንሓይልታት ቁልጡፍ ደገፍ ትድግፍ ከም ዘላ ድሕሪ ዘቕረበቶ ክስታት ድማ ኣብቲ ምስ ኢትዮጵያ ዘዳወባ ከባቢታት ሓደሽቲ ኣሃዱታት ተዋፍር ከም ዘላ ብወገን ኢትዮጵያ እውን ኣብ ዶባት ብርክት ዝበለ ሰራዊት ናይቲ ሃገር ይንቀሳቐስ ምህላዊ ተገሊጹ። በዚ ኸኣ እዘን ክልተ ሃገራት ካብ ዝኣቴናሉ ዘለዎ ዲፕሎማስያዊ ወጥሪ ናብ ኩናት ከየምርሓ ይስጋእ እዩ ዘሎ። እዚ ከምዚ ኢሉ እንከሎ ድማ ብወገን ግብፂ ንሱዳን ንምድጋፍ ጻዕርታት ይግበር ከም ዘሎን ማሕበር ሃገራት ዓረብ ከምኡ ድማ ካልእ ዓለም ለኻዊ መድረኻት ከዓ ንሱዳን ብምድጋፍ ኣብ ልዕሊ ኢትዮጵያ ጸቕጢ ንምግባር ግብፂ ምንቅስቓስ ጀሚራ ከም ዘላ ተሓቢሩ። እዚ ከዓ ነቲ ዘሎ ወጥሪ መሊሱ ዘጋድዶን ነቲ ዞባ ድማ ናብ ካልእ ግጭት ከየምርሖ ተሰጊኡ ዘሎ ጉዳይ ኮይኑ ምህላው እውን ተገሊጹ። ኣብ ትግራይ ቅድሚ ኩናት ዝነበረ መሪሕነት ናብ ስልጣን ተመሊሱ ኣብ ዘለወሉ እዋን ዶክተር ደብረጽዮን ገብረ ሚካኤል ትግራይ ኣብዚ እዋን ኣብ ሃገራዊ ምርጫ ኢትዮጵያ ክትሳተፍ ኣይትኽእልን እያ ክብል ኣፍሊጡ። ንሱ ኣብ መቐለ ኣብ ዝሃቦ ጋዜጣዊ መግለጺ ልዕሊ 45 ሚእታዊት መሬት ናይታ ክልል ኣብ ትሕቲ ወራር ኣሎ ድሕሪ ምባል ዝተቆርፀት ትግራይ ኣብ ምርጫ ክትሳተፍ ኣይትኽእልን እያ ኢሉ። ንሱ ኣብ ዘረቡ ቀጺሉ ብሚልዮናት ዝቑጸር ህዝብና ኣብ ቦትኡ የለን ወይ ተሰዲዱ ወይ ተመዛበሉ እዩ። እዚ ጥራሕ እውን ኣይኮነን ሕጂ እውን ኣብ ናይ ህልውና ሓደጋ እዩ ዘሎ። ምርጫ ክነጥፋኣኩም ኢና እናተባህለ ኣይካየድን። እቲ ሓደጋ ቅድም ክእለ ኣለዎ። ምርግጋእ ሰላም የድሊ ኢሉ። ቀጺሉ ኣብ ዘረብኡ ትግራይ ምልእቲ ክትከውን ኣለዋ ድሕሪ ምባል ተሸሪፋን ከላ ምርጫ ምግባር ማለት ትበተን ማለት እዩ ድሕሪ ምባል ተቆራሪሳስ ትኺድ ነቶም ወረርትን ተሓባበሮም ኢና ዘለና በቃ ቆሪስኩማ ኪዱ ምባል እዩ ክብል እውን ኣብቲ ዝመጽእ ወርሒ ክካየድ ትጽቢት ዝግበረሉ ሃገራዊ ምርጫ ከም ዘይሳተፉ ዘፍለጠ። ብወገን ፌደራላዊ መንግስቲ እቲ ንደማዊ ኩናት 2 ዓመት ደው ዘበለ ስምዕ ስለ ዝፈረሰ ግዜያዊ ምሕዳር ዝበሃል ከም ዘየለን ነቲ ቅድሚ ኩናት ዝተመርጸን ቤት ምኽሪ ናብ ሓላፍነቱ ክመልስዎ ከም ዝተገደዱን እዩ
دكتور دبرጽዮን ዝሞጎት ድሕሪ ኩናት ብስምምዕ ፕሪቶሪያ እናተመርሓና እናተገዛእና መጺና እዚ ስምምዕ ግን ብፌደራል መንግስቲ ክፈርስ ዝጸንሐ ስምምዕ እዩ ሓደ ግዜ ዘይኮነ ፍሪሶ ብተደጋጋሚ ኣፍሪስዎ ኢሉ ብወገኖም ከዓ ብመሰረት እቲ ስምምዕ ዝነበሮም ናይ ከበድቲ ብረታት ዕጥቂ ብምውራድ ከም ዝረከቡ ብምጥቃስ ክፍጸም ብዝብል ተስፋ ን3 ዓመት ከም ዝተጸመሙ ተዛሪቡ ካብ እዋን ኩናት ጀሚሩ ክልል ኣምሓራ እናትና እዩ ብምባል ክሳብ ሎሚ ሒዞሞ ዝርከቡ ከባቢታት ምዕራብ ትግራይን ካልእ ቦታታትን ብመሰረት እቲ ስምምዕ ናብ ምምሕዳር ክልል ትግራይ ክምለስ ከም ዝነበረ እውን ዶክተር ደብረጽዮን ተዛሪቡ ዘሎ كوشت تبعلو زمرحو غزاي سلفعيو تقاومو قطيمو زلو قدام منستر بريطانيا كير ستارمر كاب سلطانو كورد زغبر زلو منقسقاس لومي ناب طور زبصيح مهلاو تغاليصو كوادادرو حقنا الله كبهال زقنه لعلواي منستر كفل طعنان محبراو كنكنن ويس ستريتن اب تقدامي منستر زنبرو متامان كم زغودل بمغلاص كم زنوتو كم زورده افليطلو زحلف استات كلت عامت اب تنس زمرحو اقداس كفلي رؤي لوط كم زمصا زغلص ستريتن اب تقدم حدا سمون زتخايده زباو مرجعات سلفعيو بغفح مسعارو بقند الدخمت استارمر مخاني زمغوت حدغنيا هاغراونت عاد انجليز يمناويان سلفتات نكبرتات بريطانيا بسغات اوديقوا لكبلون ستريتين يتقس ابت مرجعات بتي انصار سدتنياتات ترير مرغص زلو نايجل فراج زمرحو سلفي صغنا بريطانيا وي ريفورم بريطانيا زعابي عوت كم استغوانا صفه يغلاص ابتنا تقدم منستر صحيفو زلو دبداب دما ستريتين زاغيت انصار تقدم منستر كوادادر يحسب مهلاو بنصور كنت زي غلص اتوسيدو زلو سغومتي ناوشطاو وددر زمرح مخاني زغلا زلو بمسرت حق سلفعيو دغفنا 80 حدن ابالات بارلاما زخونو وكلت نايت سلف انترخيبو انصار استارمر نموددار طلب كقربي خليو صحافيت وي چانسلر فاينانس زخونت زركبهم لعلميتن 10 ابالات بايتو زخونو وكلت سلفعيو غن ابزوان زي اب منغست زي مرغان حنفشوشن مفطر نربحات هاجرن اتسلفن كم زي طقم بمغوات نستارمر زلوم دغف غليصم يمزلو اتي كابتن بعدما زنقاسو مرحت اتسلف مخانه زنغرلو ستريتين ولا كو دغف 80 حدن ابالات بمركب كوادادر زخل انتخونه قدمي قدامي منستر كخون مخالو مسكالوت فلطات مرحت اتسلفي حيال قرقسن وددرن يصبيا مهلاو تثبيت يغبر بستارمر زمراح سلفعيو اب 2024 اب استخيده حفشاو هاغراو مرجا بغفيح بمسعاريو نسلف عقباوያን بمتكا እና بسلطان زتملسه እዚ ኾነ እምበር ኣብ ዘእዋን እቲ ጸረ ስደተኛታት መርገጽ ዘለዎ ሪፎርም ዝበሃል ሰልፊ ኣብ ዞባዊ ምርጫታት ንሰልፍዕዮ ብገፊሑ ብምስዓሩ ኣብ ውሽጢ ሰልፍዕዮ ፍሕፍሕ ተፈጢሩ መራሕቲ ናይቲ ሰልፊ ንሓድሕዶም ክወቃቐሱን ገለ ሚኒስትራት ድማ ስልጣኖም ክገድፉን እዮም ዝረኣዩ ዘለዉ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም